سينما سمرة كابيزي رابيزي حيلنا للنار فلتت حبوز دستا سحاب صنيت رفتا نخسر النهار سينما سمرة سلام كميت أنيحكم زخبركم تخطهتلتنا أب channel سينما سمرة زقربو زيناتا سبورت إنا حزنا قريبنا زلنا نمكتتالكم بأخبروت إن عدمنا أقدمنا كم وترو شير لايك سابسكرايب بمقبار كتدقاقوفنا أنا تلابنا نعملو تحستوه كنسكركم قطم هاجراويان غانتاتا دق انستيو ايرتران بوروندن بربع عسرات قمتي امونغو هاجراويان غانتاتا دق انستيو ايرتران بوروندن استخايده مصاري وانጫ افريقيا 2022 هاجراويت غانتا ايرتران دق انستيو بمزن هاجراويت غانتا بوروندي بحسوم تدهيخا قدامه اجر وددر كتكسرو تجديدالا ابتا اب ساعتا دحر قطري اب ستاديوم اسمرا استخايده ناي قدامه اجر صوتا بوروندي اب لعل ايرترا 5 بادو تعويتا كتوصك إلالا اذن هاجراويان غانتاتا بقعتن تمጣጣኒ بمنبارو ጽቡቕ ጸወታ ክርእ ትጽቢት ኣፍቅርቱ ኩዕሶ እግሪ ነይሩ ከምኡ ክኸውን ግን ኣይከኣለን መኣዝ ናይ ትግጥም ቀልጢፍዩ ክቕየር ተራእዩ ተጻወቲ ሃገራዊት ጋንታ ደቂ ኣንስትዮ ቡሩንዲ ኣብ ውሽጢ 25 ደቂቕ 3 ሸቶታት ብምዝጋብ ኩነት ኣእምሮ ናይ ጸወታ ቀየራ ብመንጽር ድማ በቅዓት ናይ ጸወታ ሚዛናውነት ኣጥፊኡ ብቡሩንዲ ዝተዓብለለ ኮይኑ ንሃገራዊት ጋንታ ቡሩንዲ ብእዋኑ መሪሕነት ናይ ጸወታ ዘተሓዘት ቀዳሚት ሸቶ ናይ መጻረይ ግጥም ኣመበል 14 ደቂቕ ናይ ጸወታ بجيهمانا ناسارا تمزجيبا هاجراويت غانتا دق انستيو بروندي اب قدما اجرنايت ግጥም ካሜዳ ወጻ ቀዲማ ሾቶ ከተመዝግም መخالا ድማ ተጻወታ ተረጋጊን ክጻወታ ክኢለኔን በንጻሩ ተጻወታ ሃገራዊት ጋንታ ኤርትራ ግን በታዘ ተጸበየ አሾቶ ክርበሻ ተራኤን ከምውጽኢት ተኸላኸልተ ሃገራዊት ጋንታ ኤርትራ ኩዕሶ አውሽት ሳንዶቅ ፍጹም ቀላዕ መቅጻዕት ጋንታን ክጅምራ ኣብ ዝፈተናሉ ብዝፈጸሙ ኦጌጋ ሃገራዊት ጋንታ ብሩንዲ ብልጽ ህያብ ረኸበትም እትጸወታ ዓብላልነት ተጸምቢር ወብሩንዲ ክልተ ኤርትራ ባዶ ቀጽሉ ተጻወታ ሃገራዊት ጋንታ ኤርትራ በታስተምዝ ገበተን ካልእት ሸቶ ሜሊሰን ከይተረበሻይ ተረፋን በዝኻ ኣብ ከባቢ ልዳትን ብዝፈጸሙ ኦካል ኣይተመሳሳል ጌጋ ሃገራዊት ጋንታ ብሩንዲ ኣብ ሓደገኛ ቦታ ቀላዕ መቅጻዕት ስለዝረኸበት ዓሻ ጃፋሪ ኣብ የማናይ ጸግዕ ሰኪዕት ሃገራዊት ጋንታ ኤርትራ ከይተጋገየት ጸምቢራታ ደቂ አንስትዮ ኤርትራ ነት መድረኽ ንምልዋጥ ብዙሕ እኳ ተጻዓራ ኩነት ኣእምሮ እንተለዊጡ ፈውስ ማሕላውን እንተኾነ ሓንቲ ሸቶ ከይመዝገባይና عرفت مريحن انت خونا قدم عرفت حدا فتنتاتان صباريقنين اب قداموت 10 دقائق نايت ግጥም بمنገዲ ፍትሓዊ ተወልደን ምስጋና ማحرن ናብ ልዳት ሃገራዊት ጋንታ ቡሩንዲ ተጸጊዕን ዘካየደን ፈተነታት ከተጠቕሳ ዝሕለፍ ኣይኮናን የግዳስና ሓላዊት ልዳት ቡሩንዲ ብቕዓታ ዝፍትሻኩ ዓሳሱሳ ይነበራን ብፍላይ ፍትሓዊ ተወልደ ኣሞንጎ ክልተ ተኸላኸልቲ ቡሩንዲ ተቐርቂር ዝረኸበት ተዓድል ናይት ሰዓት ብልጽ ፈተነ ሬድስ ካመል ዝተባሃላ ክትጥቀስ ትከኣል ነበረትም ኣሰልጣን ሃገራዊት ጋንታ ደቂ አንስትዮ ኤርትራ ጀማል ኢብራሂም ዝደምሳስ ተኸስተ ነት ጸወታ ናብ ረብሖም ንምልዋእ ዝከኣሎም ጻዕሪ ኣካይዶም እዮም ንኣብነት ሚዛን ጸወታ ንምትዕራይን ስነ ኣምራው ጸወታ ተጻወትን ምህዳእን ተቀላጢፉ ንረህዋ ተወልደ መድህንን ፍትሓዊት ዮሐንስን ካብ ሜዳ ውጽኡ ንልያ ኤልያስ ረህዋ ነጋን ከእትወን ይተራእዩ የግዳስ እቲ ኣቀዲሙ ዝተፈጸመ ጌጋ ከይተፈወሰዩ ናይ ዕረፍቲ ግዜ ኣኺሉ ድሕሪ ዕረፍቲ ኣብ ዝቐጸለ ጸወታ ተጻወታ ሃገራዊት ጋንታ ኤርትራ ንዝተመዝገበን 3 ሸቶታት ክሕውያን ንጸወታ ክቆጻጸሮ ኣይተራእያን በንጻሩ ሃገራዊት ጋንታ ብሩንዲያ ናብ ልዳት ሃገራዊት ጋንታ ኤርትራ ክትጽጋዕ ትርአ ነይራ ገና ናይ ካልእ ዕብረ ጸወታ 5 ደቂቕ ጥራይ ምስተልዓሎ ኸኣ ሓለኣ ጋንታ ሃገራዊት ጋንታ ደቂ አንስትዮ ኤርትራ ሪም ገዛኢ ኣብ ውሽጢ ሳንዶቅ ጋንታ ብዝፈጸሞ ተጌጋ ንብሩንዲ ፍጹም ቀላዕ መቕጻዕቲ ኣውሃባ ዓሻ ጀፋሪ ቀሊዓ ድማ ኣመዝጊባታ ጸኒሓውን ኡኩሩ ጀዌሌ ካብ ነዊሕ ቀሊዓ ሸቶ ስለዘመዝገበት እቲ ጸወታ ብዓወታ ሃገራዊት ጋንታ ብሩንዲ 5 ባዶ ተዛዚሙ እዘን ክልተ ሃገራውያን ጋንታታት ዝመጽእ 26 ጥቅምቲ ኣብ ቡሩንዲ ናይ ካልእ እግሪ ጸወታ እንከካይዳ ትጽቢታሎም ብድምር ናይ ክልተ ጸወታ ጸብለል ዝበለት ሃገራዊት ጋንታ ኸኣ ኣብ ዝቕጽል ግጥማ ካብ ሃገራውያን ጋንታታት ጅቡትን ሩዋንዳን ምስ ሰዓረት ክትገጥም መደብ ተሰሪዕላ ከም ዘሎ ተፈሊጡ ዋንጫ ኣፍሪቃ 2022 ኣብ ሰሜን ኣፍሪቃዊት ሃገር ሞሮኮ ዝካየድ ኮይኑ ካብዚ ናይ መጻረይ ውድድር ንሰገራ 12 ሃገራውያን ጋንታታት ድማ ጸወታ እንከካይዳይን ኣብዚ ውድድር ቀዳሞት 4 ኮይነን ውድድርን ዝወድአ ሃገራውያን ጋንታታት ኣብ 2023 ኣብ ኣውስትራልያ ኒውዚላንድን ኣብ ዝካየድ ዋንጫ ሃገራውያን ጋንታታት ደቂ አንስትዮ ዓለም ክሳተፋይን
ሊቨርፑል ግጥም ዋንጫ ሃገራት አፍሪቃ ዝካየደሉ ግዜ ክትቅይር ትጽዕር ክለብ ሊቨርፑል ግጥም ዋንጫ ሃገራት አፍሪቃ ዝካየደሉ ግዜ ንምድንጓይ ፈተነታት ተካይድ ከም ዘላ ተሓቢሩ እታ ክለብ ነቲ ኣብ 1957 ጀሚሩ ን63 ዓመታት ተኻይዱ ዘሎ ግጥም ናብ ዝጥዕማን ምቕያሩ ዘተክትዕድ ምዃና ኣፍሊጣላ እታ ክለብ ብመንገዲ ኣሰልጣኒ ኣኩሎብ ኣብ ዝሃቦት ሓበሬታ ብሉጻት ኣጥቃዕታ ዝኾኑ ሳዲዮ ማነን መሐመድ ሳላሕን ከምኡና ከፋፋሊ ኣናቢ ኬይታ ናብ ተጻወታ ብምኻዳ በገደስቲ ግጥማት ንኸይትከስሮም ብምባል ምዃኑ ተሓቢሩ ብሰንኪ ኣብ ተጻወታ ዘጋጥማ ዘሎ ተደጋጋሚ መጉዳእቲ ኣብ ስክፍታ እትርከብ ሊቨርፑል ሕጂ ድማ እዞም ሰለስተ ካብ ቀንዲ ተጻወታ እንተዳ ምስ ሃገራቶም ንኽጻወቱ ነጻ ሰይዳቶም ብድሕሪኦም ኣብ ተካይዶ ጸወታ ክገጥማ ዝኽእል ስዕረት ብድሆን በኣግኡ ኣሰኪፍዋ ከም ዘላ እትሕብር ዘላ ብፍላይ እቲ ዓቕሊ ከም ዘይብሉ ዝንገረሉ ክሎብ ብዘይዞም ሰለስተ ኣፍሪቃውያን ተጻወቱ ድቃስ ዘይብሉ ለይቲ ክሓድር ምዃኑ ይንገር ብመሰረት ፊፋ ውፅዎ ዘሎ መደብ ግጥም ዋንጫ ሃገራት ኣፍሪቃ ካብ 9 ጥሪ ክሳብ 6 ለካቲት ክካየድ ኣብ ዝተፈላለዩ ሃገራትን ክለባትን ከይዶም ዝጻወቱ ኣፍሪቃውያን ድማ ሃገራቶም ካብ 27 ታሕሳስ ጀሚረን ተጻወተን ክሰዱለን ካሓታ ሕግ ፊፋ መሰል ከም ዘውህበን ይንገር ኣብ ግጥም ዋንጫ ኣፍሪቃ ዝካየደሉ ግዜ ድማ ሊቨርፑል ነዞም ሰለስተ ተጻወታ ኣብ 8 ግጥማት ክስእኖም ምዃና ተፈሊጡሎም ግጥም ዋንጫ ሃገራት ኣፍሪቃ እንተዳ ዘይተቀይሩ ሊቨርፑል ንመሐመድ ሳላሕን ንማነን ኣብ ዝንስዕባ 8 ግጥማት ማለት 28 ታሕሳስ አንጻር ሌስተር ሲቲ 2 ጥሪ አንጻር ቸልሲ 3 ጥሪ ኣብ ግጥም ፍርቂ ፍጻሜ ካራባዋ ካፕ 10 ጥሪ ኣብ ግጥም ፍርቂ ፍጻሜ ካራባዋ ካፕ ካልኣይ እግሪ 15 ጥሪ አንጻር ብሬንትፎርድ 22 ጥሪ አንጻር ክሪስታል ፓላስ ከምኡ ድማ 5 ለካቲት ኣብ ግጥም ኤፍኤ ካፕ ራብዓይ ዙር ክትከስሮም ትጽቢት ይግበር ተወሰኽቲ ዜናታት ኣርሰናል ንሓደ ተጻዋታይ ኩዕሶ ዝኾነ ወዲ 4 ዓመት ህፃን ከተፈርሞ ብምኽኣላ ኣቃልቦ ብዙሓት ወገናት ስሒባ እዚ ዘይን ዓሊ ሳልማን ዝተባህለ ህፃን ኣርሰናል ኣብ ታሪኻ ካብ ዘፈረሞቶም ተጻወቲ ብዕድመ እቲ ዝነኣሰ ከም ዝኾነ ይዝሕበር ኣብ ኣካዳሚ ኣርሰናል ኣትዩ ክምልመል ምዃኑ ድማ ተፈሊጡሎም ኣቦት ህፃን ንቢቢሲ ኣብ ዝሃቦ ሓበሬታ ወደይ ካብ ማህፀን ወላዲቱ ውሉድ ምስ በልኣት ሒዝዩ ንብዙሓት ዘገረመ ፍሉይ ሓይልን ተውህቦን ከርኢ ጀሚሩ ድሕሪ ምባል ብዙሓት ክለባት ክጥሙ ተወስለ نحا أرسنال كتفرمو مخالا كم زي غرومو أرديوم ኣብ ትሕትዋንነት ስዑዳውያን ሰብሃብቲ ኣትያ ዘላ እንግሊዛዊት ክለብ ኒውካስል ንኣጥቃዓይ ፖርቶ ኮሎምቢያዊ ሉዊስ ዲያዝ ንምፍራም ክሳዕ 80 ሚልዮን ዩሮ ክትቅርብ ተዳልያ ምህላዋ ተገሊጹ ብመሰረት ስፖርቲቭ ዝተባህለት መደበር ቴሌቪዥን ካብ ክለባት ኩዕሶ እግሪ ኤውሮጳ ዝሃብተ ክትከውን ክኢላ ዘላ ኒውካስል ነዚ ጥቃዓይ ኣብ ዝመጽእ ወርሒ ጥርያና መሳርዓ ክትጽምብሮ ወጢና ዘላ ኣብዚ ዓመት ስፖርት ዝን ፖርቶ ኣብ 8 ግጥማ ሽሽቶታት ከመዝግበላ ክኢሉ ዘሎ ዲያዝ ካብ ዝሓለፈ ቀረባ እዋናት ሒዙ አንጸባራቕ ብቕዓት የርኢ ምህላው ኣቃልቦ ሓይለ ክለባት ስሒቡ ከም ዘሎ ይንገረሉ ብመሰረት ተንተንቲ ኒውካስል ንዝተጻወታይ 80 ሚልዮን ዩሮ ከተውጻሉ ዝዓጅባ ኣይኮነን ምክንያቱ እቶም ዓዲጎማ ዘለው ስዑዳውያን ሰብሃብቲ ወነንቲ 350 ቢልዮን ዩሮ ስለ ዝኾኑ ኣጥቃዓይ ቦርሲያ ዶርትመንድ ሃላንድ ካብታ ጀርመናዊት ክለብ ወፂኡ ምስ ካልእ ክለብ ክፍርም እንተኽኢሉ ሰሙናዊ ልዕሊ 500,000 ፓውንድ ወይ ዓመታዊ 30 ሚልዮን ፓውንድ መሃያ ክኽፈል ትጽቢት ከም ዝግበረሉ ተገሊጹ እቲ ኖርዌጃዊ ምስ ዶርትመንድ ዝኣተወ ውዕል ብሶን 4 ሚልዮን ፓውንድ ክልቀቕ ዝብል ስምምዕ ስለ ዘለዎ ዝመጽእ ክረምቲ ካብታ ጋንታ ናይ ምውጻእ ተኽእሉ ኣዝዩ ልዑል ከም ዝኾነ ይዝንገረሉ በዚ ከዓ ናብ ሓንቲ ካፕተን ዓይነን ኣፍጢጠን ዘቋምቶ ዘለዎ ዓበይቲ ክለባት ኤውሮጳ ከምርሕ ከም ዝኽእል ይሕበር ኣሰልጣኒ ቸልሲ ቱከል ፈለማናይ ሰሙን ኣብ ዝሃቦ ሓበሬታ ጋንቱን ሃላንድን ምፍራም በቀጻሊ ተዘራረበሉ ከም ዘላ ተኣሚኑ ነይሩ ማንቸስተር ሲቲን ማንቸስተር ዩናይትድን ብቀረባ ይከታተልኦ ከም ዘለዋ ይዝግለጽ ኣጥቃዓይ ቸልሲ ሮሜሉ ሉካኩ ኣብ ዓንካሪቱ ኣጋጢሞ ብዘሎ መጉዳእቲ ንሓደ ወርሒ ካብ ጸወታ ክእለ ምዃኑ ተሓቢሩ እቲ ኣብ ዝሓለፈ ክረምቲ ካብ ኢንተር ሚላን ናብ ቸልሲ ዝተሰጋገረ ቤልጅማዊ ቸልሲ ዝሓለፈ ረቡዕ ምሸት ንማልሞ 4-0 ኣብ ሰዓረትሉ ግጥም ሻምፒዮንስ ሊግ ማህሰይ ተወሪድዎ ብመሰረት ጋዜጣ ደሳን ሉካኩ ንሓደ ወርሒ ዝኣክል ካብ ጸወታ ክበኩር እንተተገዲዱ ኣብቲ ቸልሲ አንጻር ኖርዊች ኒውካስልን በርንሌን ጽበያ ዘሎ ግጥማት ፕሪምየር ሊግ ኣይክስለፍን እዩ ብዘይካ እዚ ኣብ ግጥም ሊግ ካብ አንጻር ሳውዝሃምፕተን ኣብ ካልእ እግሪ ግጥም ሻምፒዮንስ ሊግ አንጻር ማልሞ ናይ ምስላፍ ዕድል ኣይክህልወን እዩ
أخبرت حق فرنسا أتقعي ريال مدريد كاريم بنزيما أبزبانو زصنح ني 10 ورح ما أثرتن 63,000 باوند مقطعتن كبيانلو نبيت فرد هاجر حتيتهم فرنساوي أب 2015 أب لعل ود غانتو زنبر فرنساوي ماتيو فالبونا مصوتاو قداي متأثار زلوو أنوار التقوار فتسيم كاتباهي ليومس حامشاي رؤسو أب بيت فرد فرنسا تخصيصو زلوم بزي مقنع دم هاجراويت غانتا فرنسا كام مسار عقاب التاليو 5 عمتات فرقان كوينو صنيحهم نحقق إلاتات كم زحبرو زلو بنزيما بتقربلو زلو كستات غبننيا كوينو تترقيبو 5 عمتات مأسرتن ناي 7,000 يورو مقطعتن كتصبيو أتقعي مانشستر يونايتد إنجليزاوي ماركس راشفورد غانت أزمت سنبت أنصار ليفربول أب التكايدو وسان قطن بريمير ليج السلف تثبيت كم زلو وقاليصوم تتقعي ولا قازا حلف ربع مشتاب قطن شامبيونز ليج أنصار أتلانتا أب استسلفوا الأوان بزقاطمو مقدات كاميراك وسط ترأي صوع حكمنا وكتتري قبر سلا زلو أبتناي سنبت قط محاوي كركب كم زخلي تتسفي زلوم راشفورد أبت مانشستر يونايتد دراماتيكا وزخون عوزة مزقبتلو قطن أب أقرب بزقاطمو مقدات يتقيرو كواتس تجديدهم نسو بسنك أمونكو بزكايدو حكمناوي متبحة النوح وان كابس أو تاريخ قد حرمس ناحينا ميدا زملس زلوم راشفورد نابس أو تاكاب زملس تراي كل تشتتاتا مزجيبولوم بولس من سيتصاوتاي برشلونة زخونة أنسو فاتي كاب كلبات مانشستر يونايتد ليفربول بي اس جن زقربولو تصاوعد بمنصاق مستا كاتالونياويت كلب كقصل زخولا حد شوعل كتيمو تتقعي ولا كاب زن كلبات عصف وسخناي دومس كنغبرل كام سنه تصنبر زبل طلب كقربولو تصنح نسو جنت طلب بمنصاق تمال حموس اميدا نوكام كساب 2027 زصنحو حد شوعل كتيمو لوم امونغو وعلو زخونة غانتا كتعدغو مس اتدل دما ملقق واغو 1 بليون يورو مخانو تستخدموا سممع تقاليلو لهم حلمون قلبون اب بارسا مصوات طراي مخانو بتدغاغا مخجل صنح فاتي نتالع ل 1 بليون يورو عدا تشكيما زلا كاتالونياويت كلبو اب 2012 ود 10 عامتن كلو كاب سيفيا تصنبيروام قطر 10 ماليا بارسا لبيسو زاغيتا كايدو ابزلو 48 قطما دما 15 غزي شوتو كمزغب كيلو لهم إيطالياويت كلب روما زحلف حموس مشتاب قطم يوروبيان ليج بي اف كي بودو استباهلت نرويجاويت كلب 6 بحد مسعرا زذكريوم دحرت زحنخ سعرتا سلطانتا غانتا مورينو ابزهبو غازيت او مغلصي قند مخنيات سعرتنا صبللتا بقعتني حناي تصاوت بودو يكبل غليصوم مورينو كسا حج كمسلطان كوينو 18 قطمات كوا كايدو تولو كم زبل كبد سعرت غن اغوانيفو كم زيفلط يزحبر از كم زيلون كولو توتنهام بحموس مشتنا بهولاند تغعيزا أنصار بيتس أرنما بزكارو تمساسال قطم حدا بارو تسعيرام ويستهم دما أبلع بلجماويت كلب جانك 3 بارو تعويتام بز دما أتا إنجليزاويت كلب أم الدباب نشدشنت بقاق قدامي تكوينات مرحلام استفتخم كبرات تخطاتلتنا نايلوم زيناتات سبورت أبزفتسمنا لنا كان وترو الشير لايك سابسكرايب بمقبار حبارونا سلام